ኣርእስተ ዜና። ንሰላም ኣብ ዝጽውዑ ስራሕቲ ኣበርቲዕኻ ምዕማም ዕዮ ሕድሕድ ገዛ ደቂ ብሄረ ትግራይ እዩ ክብል ሳልሳይ ወያነ ትግራይ ኣብ ዘውፅኦ ሰሙናዊ መግለጺ ሓቢሩ። ገዳም ደብረ ነገስት ኣብርሃ ወኣጽብሃ ውቕሮ ሃይማኖታውን ባህላውን ክብርታቱ ሓልዩ ብድምቀት ንምብዓል ይስርሐሉ ከም ዘሎ ተሓቢሩ። መስራቲትን ኣካይዲት ስራሕን ትካል ገባር ሰናይ ሕውየት ዝኾነት መሰረት ሓዱሽ ሃገረ ጀርመን ማእኸሉ ኣብ ዝገበረ ብሪመን ሶሊዳሪቲ ኣዋርድ ኣብ ዝተባሃለ መድረኽ ሽልማት ተዓዋቲት ምዃና ተገሊጹ። ሰላም ጥዕና ይሃበለይ። ዜና ብራኸ ጀሚረ ኣሎ፣ ንኽትከታተሉና ብኽብሪ ንዕድም። ሓቢረኩም ዝጸንሕ በላይ ኢሳያስ። ፈለማ ንሰላም ኣብ ዝጽውዑ ስራሕቲ ኣበርቲዕኻ ምዕማም ዕዮ ሕድሕድ ገዛ ደቂ ብሄረ ትግራይ እዩ ክብል ሳልሳይ ወያነ ትግራይ ኣብ ዘውፅኦ ሰሙናዊ መግለጺ ሓቢሩ። ህዝብና ሎሚ ዶ ጽባሕ ዳግማይ ናብ ሙሉእ ኲናት ክንሳጣሕ ንኸውን ናብ ዝብል ሓያል ሻቕሎት ካብ ዝኣቱ ነዊሕ ኮይንዎ ኣሎ ዝበለ ሳልሳይ ወያነ፣ እዚ ሻቕሎት ግቡእ እኳ እንተኾነ ኲናት ምትራፍ ልዕሊ ዓቕሚ ህዝብና ከም ዘይኮነ ግን ምግንዛብ የድሊ ክብል ሓቢሩ። ሰላም ኣብ ዝጽውዑ ስራሕቲ ኣበርቲዕኻ ምዕማም ድማ ዕዮ ሕድሕድ ገዛ ደቂ ብሄረ ትግራይ ከም ዝኾነ ሳልሳይ ወያነ ትግራይ ዝገለጸ ኮይኑ፣ ኣብ ልዕሊ ይውቃዕ ዘሎ ነጋሪት ኲናት ህዝብና ኣብ ዝተፈላለዩ መድረኻት ዘስምዖ ዘሎ ተቃውሞ ዝነኣድ እዩ ክብል እቲ ውድብ ሓቢሩ። ሳልሳይ ወያነ ትግራይ እዚ ኣብ ዝካየዱ ዘለዉ መድረኻት ይረኣዩ ዘለዉ ዝበሎም እምቢ ንኲናት ዘድምጹ ህዝባዊ ተቃውሞታት ሰናይ ተቃውሞ ክብል ገሊጽዎም ኣሎ። እዚ ተቃውሞ ኣንጻር ዳንኬራታት ኲናት ምእንተ ሰላም ኣበርቲዑ ክቕጽል ኣለዎ ክብል ተላብዩ። ውድብ ሳልሳይ ወያነ ወሲኹ፣ በዝን በትን ኮይኖም ፈኸራ ኲናት ዘስምዑ ዘለዉ ዝተፈላለዩ ሓይልታት ካብዚ ናይ ጥፍኣት መንገዲ ክቑጠቡ ዘተሓሳሰበ እንትኸውን፣ ህዝብና ናብ ንቡር ህይወቱ ንክምለስን ረብሓታት ትግራይ ብእሪ ቁጽሪ ምእንተ ክብሩን ኣብ ዝግበር ቃልሲ ሕድሕድ ትግራዋይ ዝከኣሎ ኩሉ ክገብር ኣለዎ ትብል ውድባዊ ጻውዒቱ ኣቕሪቡ። ውድብ ሳልሳይ ወያነ ትግራይ ኣብ ትግራይ ዘሎ ቅልውላው ዝፍታሕ ኩሎም ደቂ ትግራይ ብማዕረ ዝውክልሉን ዝሳተፉሉን ብሄራዊ ጉባኤ ብምክያድ ምዃኑ ብተደጋጋሚ እንትገልጽ ይስማዕ። ገዳም ደብረ ነገስት ኣብርሃ ወኣጽብሃ ውቕሮ ሃይማኖታውን ባህላውን ክብርታቱ ሓልዩ ብድምቀት ንምብዓል ይስርሐሉ ከም ዘሎ ተሓቢሩ። 4 ጥቅምቲ ዝኽበር እቲ በዓል ክብረ በዓል ነገስት ኢዛና ሳይዛና ንረብሓ ህዝብና ብዝብል መሪሕ ሓሳብ ንምኽባር ምድላዋት ይውግን ከም ዘሎ ናብ ውቕሮ ዝተጓዓዘ ቲቢኤስ ኣረጋጊጹ። እቲ በዓል ኣብ ዩኔስኮ ንምምዝጋብ እውን ምስ መዳርግቲ ኣካላት ብሓባር ብምዃን ዝተፈላለዩ መጽናዕትታት ይካየዱ ከም ዘለዉ ኣብቲ ዝተሳለጠ መድረኽ ተገሊጹ። ዝርዝር ኣለና። ኣብ ትግራይ ዝርከቡ ታሪኻውን ባህላውን ገዳማት ብዙሓት ዋላ እንተኾኑ፣ ኣብ ምዕቃብ እቶም ገዳማትን ሓድግታት ግን ክንድቲ ዝድለ ኣይኮነን። ካብኣቶም ተጠቀስቲ ጸጋታት ቱሪዝም ሓደ ገዳም ኣብርሃ ወኣጽብሃ እንትኸውን፣ 4 ጥቅምቲ ይኽበር። እቲ በዓል ሃይማኖታውን ባህላውን ክብርታቱ ሓልዩ ብድምቀት ንክኽበር ናይ ምልዕዓል መድረኽ ኣብ ከተማ ውቕሮ ተሳሊጡ ኣሎ። ኣብቲ መድረኽ ኣብርሃ ወኣጽብሃ ኣብ 4ይ ክፍለ ዘመን ክርስትና ናብ ኢትዮጵያ ዘተኣታተው ብዙሓት ገዳማትን ኣብያተ ክርስቲያንን ዘስርሑ፣ እቲ ገዳም ካብ ሓደ ከውሒ ተፈልፊሉ ዝተሰርሐ ብምዃኑ ኣብ ዩኔስኮ ብቅርስነት ዓለም ክምዝገብ ጻዕርታት ይግበር ኣሎ። ብዛዕባ ኣከባብራ እቲ በዓልን ቅድመ ታሪኽ እቲ ገዳምን ኣመልኪትና ምስ ዋና ጸሓፊ ሰበካ ጉባኤ እቲ ገዳም ሓጺር ጻንሒት ገይርና ነይርና። ያው ገዳም ኣብርሃ ወኣጽብሃ ያው ካብ ቀደም እዩ ድዩ፣ ያው ዕድመ ገዳም ኣብርሃ ወኣጽብሃ ሻብ ሕዝስ 1720 ዓመት እዩ። ስለዚ ብልተኻእለ መጠን ካብ ኣቦታትና ጀሚሩ ክሻብ ሕዚ ለለዉ ቅርስታት ብዓቕሚ እቲ ሕብረተሰብ ብስነ ስርዓቱ ተዓቂቦም ካብ ወለዶ ናብ ወለዶ ተሓላሊፎም ክሻብ ሕዚ ንክርከቡ ብምዃኑ ንባዕሉ ሓደ ዓብዪ ጸጋ ጌርና ስለንወስዶ፣ ብኡ መሰረት እቲ ስነ ህንፅኡ እውን ከይተበረዘ ክሻብ ሕዚ ሕብረተሰብ ኣማኒ ላተጠቐመሉ፣ ሕዚ እኳ ሰብዚ ድሕሪ 1600 ዓማውቲ ከመይ ንዓቅቦ፣ ከመይ ናብ ወለዶ ነሸጋግሮ ኢልና ክነውግዕ ለብቅዕና፣ ያው እቲ ናወለድና ሰናይ ስራሕቲ፣ እቲ ናወለድና ጥንቁቕ ኣካይዳ እዩ ማለት እዩ። ኣብቲ ገዳም ዝርከቡ ቅርስታት ኣብ ጽቡቕ ኩነታት ከም ዘለዉ እውን ተገሊጹ። ሃወጽቲ እውን እኹል ግልጋሎት ንክረኽቡን ናብቲ ገዳም ዝወስድ መንገድታት ግና ብኣግባቡ ክስርሐሎም ዝበለ ዲያቆን ኣሚነ ስላሴ ገብረ እግዚኣብሔር። ስለዚ ኣብርሃ ወኣጽብሃ ብዓይኒ ዕቀባ ቅርሲ ኣብ ፅቡቕ ኩነታት ኣሎ። ቅርስታትና ኣብ ፅቡቕ ኩነታት ኣለዉ። ብስነ ስርዓቱ ተዓቂቦም፣ እቲ ናይ ሃይማኖታዊ ትውፊት እውን ኣብ ፅቡቕ ኩነታት ኣሎ። ያው ሀዚ እንታይ ይጠልበና ላብ ልብል እንድሕር ንወስድ ኮይና ግን ብፍላይ ከዓ ኣብ ናቀረባ ግዜ መንገዲ ክረምቲ እቲ መንገዲ ኣስፋልት እቲ ውቕሮ ድጉም ሓውዝየን ነበለት ክሻብ ዓድዋ ለሎ ኣስፋልት መንገዲ ስለለይተጠናቐቐ ክረምቲ እውን ሕይል ዝበለ ስለዝነበረ ብውሕጅ ዝተሸርሸረ መንገዲ ስለዘሎ ኣብ ቀረባ ግዜ እንድሕር ደኣ ለይተዓርዩ ነቲ በዓል ዓብዪ ዕንቅፋት ክኾን ይኽእል እዩ ልብል ስግኣት ነይሩና። ሕዚ ግና ያው ክዕረ ከም ዝኽእል ዝምልከቶም ኣካላት ተስፋታት ስለዝሃቡና ያው ፅቡቕ ኩነታት እኒኤና። ለሎ ውሱንና ሰላም ሃዋህው ተጠቒምና ኣብ ፅቡቕ ኩነታት ክንውዕል ኢና ልብል ዓብዪ ተስፋ ኢና ዘለና። ኣብ ዩኔስኮ ንምምዝጋብ ድማ ይብል ዲያቆን ኣሚነ ስላሰ። ኮሚቴ ኣጣይሽና፣ ብፍላይ ከዓ ናይ ምሁራት ኮሚቴ ኣጣይሽና ብስነ ስርዓቱ እቲ ታሪኹ ፅሒፎም ምስ ዝምልከቶም ኣካላት ተናቢቦም ኣብርሃ ወኣፅብሃ ጥራሕ ተይኮነ ምስ ኣብርሃ ወኣፅብሃ ተተሓሒዞም ዝርከቡ ናይ ገርዓልታ ኣብያተ ክርስቲያናት ከመይ ኣብ ዩኔስኮ ይመዝገቡ፣ ኣብ መንገዲ ለሎ ነገር እውን ኣሎ ተባሂሉ ዝስማዕ ነገር ኣሎ። ምስኡ ተናቢቡ ብኸመይ ንኺዶ እዩ። እዚ ከም መበገሲ እዩ፣ ከም መበገሲ እዩ። ስለዚ ፅሑፋትና ክንውድብ ኢና ብቐፃልነት ምስ ምሁራት ላተናበብና ከመይ ጌርና ዘጊብና ከመይ ጌርና ብዓለም ለኸ ክነፋልጦ ኢና ልብል ስለ ዝኾነ ያው ከም መበገሲ ወሲድና እዚ ያው ምስ ዝምልከቶም ምሁራት እናተነጋገርና እዚ ወዲ እዚ ንክንሰርሕ። ብተዛማዲ ዜና፣ ገዳመ ደብረ ነገስት ኣብርሃ ወኣፅብሃ ውቕሮ ታሪኻዊ ትሕዝትኡ ሓልዩ ታሪኹ ብንጹር መንገዲ ተጻሒፉ ካብ ወለዶ ናብ ወለዶ ንክሰጋገር ግደ ልሂቃን ዕዙዝ እዩ ተባሂሉ። እዚ ዝተባህለ ከይዲ ኣከባብራ እቲ በዓልን ኣብ ጉዳይ ምዝገባ ዩኔስኮን ኣድሂቡ ምስ ነበርትን ዓበይቲ ዓድን እታ ከተማ ዘተ ኣብ ዝተኻየደሉ እዋን እዩ። ኣብቲ መድረኽ ሃይማኖትን እምነትን ሓድነት ህዝቢ ትግራይ ዘጠናኽሩ ሰንሰለታት ከም ዝኾኑ ዝተሓበረ ኮይኑ፣ መንፈሳውን ዓለማውን ትሕዝቶታት በዓላት ኣብ ምፍላይ ግና ክስረሐሉ ኣለዎ ተባሂሉ። ተኸታቲልና ንመለስ። ሙዚቃ ዝጥቀምዎ ዓለማዊ ሙዚቃ ብመዝሙር ተዝኾን መጀመርያ ኩሉ ብስርዓት ተውሂቦ ብትእዛዝ ኩለን ምግቢ ዝገብራ ምግብታት ሙዚቃ መንፈሳዊ መዝሙር እኒኦ። ናይ ቤተ ክርስቲያን ተተኺሉ ናይ ኣብርሃ ወኣፅብሃ ተዘለለ እቲ ናይ ቤተ ክርስቲያን ቅዱስ ያሬድ ዝበሎም ኣዘጋጅዮም እቶም ኣብኡ ዝሰርሑ ተዝኾን። ስለዚ ኣብ ስፍሕ ዝበለ ቦታ ዝኾነ ተዝግበር እውን ፅቡቕ እዩ። ኩሉ ሰብ፣ ኩሉ ምእመን፣ ኩሉ እቲ ትምህርቲ ዝረኽበሉ እዚ እውን ክኸውን ክኽእል ኣለዎ። ኣፍራስ ክጋልቡ ክኽእል ኣለዎ። እዚ ክንዘጋጀ ክንክእል ኣለና። እቲ ናይ ኣፍራስ ምግላብ፣ ኣፍራስ ምግላብ ልሙድ ከይኮነሲ ናይ ባዕሉ ዝኾነ ታሪክ ስለ ዘለዎ እዩ። ሕዚ እቶም መጻጸኦም እዞም ቅዱሳን እዚኦም ሓደ ነቢያት እዮም። ብኦሪት ኣመሓዲሮም እዮም። ሕጊ ኦሪት ብደንቢ፣ ሕገ ሰብሳ ብደንቢ ገይሮም ኣመሓዲሮም እዮም። ካልኣይ ቅዱሳን እዮም፣ ናይ ጽድቂ ስራሕ ሰሪሖም እዮም። ሳልሳይ ሃዋርያት እዮም። ታሪክ ጽፍፍ ኢሉ ተልዒሉ ኩሉ ተኸይዱ ኩልና ላልዓልና ኣብ ርእስቲ ንጽሕፎ ሎማዓንቲ እንታይ እዩ ጽባሕ ኣርባዕተ መዓልቲ ንግሶም ድዩ ዕረፍቶም ድዩ ልብሎ እውን ኩልና ካብኡ ላወሰድና። ስለዚ እቲ ታሪክ ጸፊፉ ተተቓሚጡ ኩሉ ይገዞ ኩሉ የንብቦ። ንታሪክ እውን ንሕና ምስ ሓለፍና ደቂ ደቅና እውን እናተኸተልዎ ዓለም እውን እናተኸተሎ ስለ ዝኸይድ ማለት እዩ። ኣቱም ሰብ ሞያ፣ በተለይ ሰብ ሞያ ዘለኹም፣ እዚ እንደገና ከይባላሸ ፕላን ትገዳም ዝተመው ለለዉ ዘጋጃ ቤት ዘመሓድሩ ሓደራ ሓግዝዎም። ከይባላሸ ፕላን፣ በተለይ ኣብ ፕላን ምጥንቃቕ እዩ ጽቡቕ። ኣይን ኢል ማሕረስ፣ ኣይን ዝኸተማ ኢልካ ምጥንቃቕ ጽቡቕ እዩ። ገዳም እዚ፣ እዚ ዓብዪ ገዳም እዚ ካብ ኣኽሱም እኩል ንነብር እንታይ እዩ ንደክም ኣሎ? ብክልቲኡ ደረጃ ኢና ንነብር ኣለና። ብክልቲኡ ደረጃ ይደክም ኣሎ። ብኢኮኖሚ ትሕዝቱ ይደክም ኣሎ፣ ብሃይማኖታዊ ትሕዝቱ ይደክም ኣሎ። እና እዚ ብኸመይ ገይራ ነተስእ እዮ? ሎማዓንቲ እዚኣ ኣንቢብና ለዓመታ ክንደግማ ተይኮንና፣ ሎሚ ምሁራት እንታይ ይገብሩ ኣለዉ? ካብ ሎሚ ንሎሚ ዓመት ከ እንታይ ሒዞም ክጸንሑ ኣለዉ? ኣብ ከተማ ዘለዉ ምሁራት ስለ ዩኒስኮ እንቅስቃሴ እዚኤን ሓደ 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 እልመን እዚኣ ኣብ ዓዲ ተባሂላ እኒኣ፣ እታ ታሪክ ጽፍፍ ኢላ ልመን ይጽሓፍዋ፣ ከመይ ኢላ ትጽሓፍ፣ መኣዘ ትውዳእ፣ መጀመርያ ታሪክ ሒዝካ ገዛኻ ኣጽሪኻ ንደገ ትኸድ ትኽእል። ገዛ ቱሪዝም ላኸድናስ ቱሪዝም ጸዲቑ ምስ መጸ ናብ ታሪክ ምጽሓፍ ክንኣቱ ስለ ዘይትኽእል። መስራቲትን ኣካየዲትን ስራሕ ትካል ገባር ሰናይ ሕውየት ዝኾነት መሰረት ሓዱሽ ሃገረ ጀርመን ማእኸሉ ኣብ ዝገበረ ብሬመን ሶሊዳሪቲ ኣዋርድ ኣብ ዝተባሃለ መድረኽ ሽልማት ተዓዋቲት ምዃና ተገሊጹ። እቲ ትካል ንመበል 19 ግዜ ኣብ ዘካየዶ መድረኽ ሽልማት 2025 ኣብ ትግራይ ብዝተኻየደ ኲናት ምኽንያት ጾታዊ መጥቃዕቲ ኣብ ዙርያ ዝበጽሐን ኣዋልድን እኖታትን ትርጉም ዘለዎ ስራሕ ብምስራሕ ናይዚ ዓመት ተሸላሚት ምዃና ተገሊጹ ኣሎ። እቲ ትካል ብብርኪ ዓለም ኣብ ዝተፈላለዩ ዓውዲ ብፍሉይ ስራሕ ጽልዋን ንዘለዎም ኣካላት ሽልማትን ኣፍልጦን ዝህብ እንትኾን ኣብዚ ዓመት ድማ ንመሰረት ሓዱሽ ወልደ ማርያም ምብርካቱ ተሰሚዑ ኣሎ። እዚ ሽልማትን ኣፍልጦን ጉዳይ ተሓታትነት ፅንታ ትግራይ ኣብ ሕቶ ይኣቱን ብፖለቲካዊ ድሌታት ይጉዕፀፅን ኣብ ዘለሉ ኣብዚ ሕዚ እዋን ዝተበርከተ ምዃኑ ንህዝቢ ትግራይ ይኹን ፍትሒ ግዳያት ከረጋግፅ ንዝደሊ ኩሉ ተቓላሳይ ዓብዪ ብስራት እዩ ተባሂሉ ኣሎ። ዝርዝር ኣለና። ፅንተታዊ ኲናት ትግራይ ናይ እማን ፅንተታዊ ክኸውን ዝገበሮ ኣብ ልዕሊ ደቂ ኣንስትዮን እኖታት ትግራይ ዝፈጠሮ ኩለ መዳያዊ መጥቃዕትን በደልን እዩ። ደቂ ኣንስትዮ ትግራይ ልዕሊ ግዳያት ሓዊ ኲናት ምዃነን፣ ልዕሊ ግዳያት ሕማምን ጸገምን ምዃነን፣ ልዕሊ ውልደን ምስኣንን፣ ልዕሊ ኣሚነን ምስኣንን፣ ልዕሊ ባዕለን እውን ኣብ መኸታ ኣትየን ህይወተን ምስኣንን ኣካለን ምጉዳልን ንኣእምሮ ወዲ ሰብ ዝኸብድ ዝተሰከሞ ጾታዊ በደልን ግፍዕን ብርዒ ዝገልጾ ቃል ኣንደበት ዝወጾ ኣይኮነን። ትግራዋይ ዝወልድ ማህፀንኪ ክነጽህ ኣለዎ እናተባሃለት ዝበጽሓ ክፋእ ተግባር ብዕስለ ተዓሚጻ ዝበጽሓ ዝንትእለ ዘቐንዙ ቁስሊ ኣብ ቅድሚ ኣሚናን ደቃን ዝተፈጸመላ መድፈርትን ኣረሜናዊ ጾታዊ በደልን ምናልባት ደኾን እዋን ሓሊፉ ከም ታሪኽ እንትዝንቶ ይቐልል ይኸውን እምበር ኣብታ መራር ቅጽበት እቲኣን ሕዘብ ዘሎ ምጉሑ ኾነ ዘይምጉሑ ዘይፍለጥ እዋንን ኮይንካ እንትልካዕ ብሓቂ ክትዝክሮ ኾነ ክተዘንትዎ ዝኸብድ እዩ። ካብ ከምዚ ዝበለ ሓደጋ ንምውጻእ ዕድል ኣብ ዝሃበ ድሕሪ ፕሪቶርያ ኣብ ዝተፈጠረ ንኡስ ናይ ሰላም መድረኽ እዘን ግዳያት እዚአን ሓኪምካን ኣሕዊኻን ናብ ንቡር ህይወተን ንምምላስ ዝነበረ ተስፋ ብሰንኪ ኣብ መሪሕነት ህወሓት ዝተፈጠረ ወንበር ወለድ ቅልውላው ቅሂሙ። እዘን ዋላ ሓደ ጥፍኣት ዘይብለን ተጋሩ ብምዃነን ጥራሕ ሰኸም ትግራይን ግፍዒ ተጋሩን ዝተሰከማ ደቂ ኣንስትዮ እዚአን ደም እናነዝዓ እንሆ 4-5 ዓመት ኣብ ከቢድ መከራን ስቃይን ይነብራ ኣለዋ። እዚ ከምዚ ዝበለ ብመንነትካ ጥራይ ዝፍጠር ጸገም ዝፍታሕ ብመንነትካ ምኽንያት ብዝጠመርካዮ ገዚፍ ውዳበ እዩ። ብሄራዊ በደል እዩ እሞ ብሄራዊ ምላሽ ይጠልብ ነይሩ። ኣብ ልዕሊ ክብርን ሉዓላውነትን ዓዲ ዝተገበረ ግፍዕን በደልን እዩ እሞ ናይ ምሕካም ወፍሪ እውን በዚ ደረጃ እዚ ክኸውን ትጽቢት ይግበር ነይሩ። ብዘይ ምዕዳል ግን እዚ ከም መዓራሪ ትጽቢት ዝግበረሉ መንግስትነትን መንግስታዊ መሓውርን ነዘን ብኣማኢት ኣሽሓት ዝቑጸራ ግዳያት ጾታዊ መጥቃዕቲ ንምሕካም ቀልብን ትኹረትን ዝረኸበ ይመስልን። ወንበር መን ሓዘ ክጓየ ካብ ዝጠፍእ ዘሎ ህዝቢ ጸጋ ከጣጥሕ ውንኡ ዝጠፍኦ ኣብ ክንዲ ግዳያቱ ፖለቲካዊ ድሌቱ ዘቐደመ መሪሕነት ነዘን ብሰንኪ ትግራዋይነተን ዝተጎድኣ ዝኸውን ፖሊሲ ኮነ ስትራቴጂ መስርሕ ኮነ ፕሮግራም ዘይብሉ እዋን ይሓልፍ ኣሎ። ይኹን እምበር ብውልቀ ይኹን ብውዳበ ኣሕዋቶምን ኣሓቶምን ክድግፉ ደፋእፋእ ዝብሉ ወገናት ምፍጣሮም ግድን እንትኸውን እዩ ዝተረኣየ። ብፍላይ ነዘን ደቂ ኣንስትዮ እዚኣን ቁስለን ንምሕካም ልቦነአን ንምጽጋን ኣፋፍነት ህይወት ንምርኣይን ካብ ዝግበሩ ምንቅስቃሳት ብኣብነት ዝጥቀሱ ኣለዉ። ካብዚኦም ብወለንታ ዝተመስረቱ ማሕበራትን ውዳበታትን ሓደ ትካል ገባሪ ሰናይ ሕውየት እዩ። እዚ ገባሪ ሰናይ ትካል እዚ መጥቃዕቲ ዝበጽሐን ደቂ ኣንስትዮ ክሕግዝ ፍቓድ መንግስታዊ ኣካል ሒዙ ሕጊ እታ ዓዲ ብዝፈቅድ መሰረት እንትንቀሳቐስ ኣብ መንገዱ ብርክት ዝበሉ ጸገማትን ጸጋታትን እንትገጥሞም ርኢና ኢና። ካብቶም ጸጋታት እቲ ሓደ ንዕኡን ንመስራቲቱ ወይዘሮ መሰረት ሓድሽን ኣሚኑ ገንዘቡ ዝህብ እሞ በዚ ገንዘብ እዚ ህይወት ግዳያት ዳግም ክፍጠር ዝረኣናሉ ጽቡቕ ኣጋጣሚ እንትኸውን ኣብ ውሽጢ ዓድን ወጻእን ዝርከብ ብኣሽሓት ዝቑጸር ህዝቢ ዝምልከት ሓደ ዓብዪ ኩርናዕ እዩ። እቲ ሓደጋ ድማ ነቲ ትካል ኮነ ንመስራቲቱ ዘነጻጸረ ካብ ዝተፈላለዩ ኣካላት ዝበጽሖ ክሴታን መጸለምታን ሓዊሱ ብሚድያ ዝተደገፈ ወፍርን መጥቃዕትን ምጥቃስ ይከኣል። ኣብ ዝኾነ ዓዲ ዝህሉ ዝኾነ ዓይነት ስራሕ ብሕግን ስርዓትን ክምራሕ፣ እንተጥፊኡ ክቕጻዕ፣ ጽቡቕ እንተሰሪሑ ድማ ክሽለም ንቡር እዩ። ኩሎም ገበናት ገበን ናይ ምጽራይ ዕማም ንዘለዎ ኣካል ይግደፉ። ኣጻሪ ውሳነ ክሳብ ዘዕርፍ ድማ ትጽበ እምበር፣ በሎ በሎ ኣብ ዝመርሖ ናይ ፍትሒ ስርዓት ኣእቲኻ ናይ ገዛ ባዕልኻ ሰብን ትካልን ምጥፋእ ኣነዋሪ ተግባር እዩ እንትበሃል፣ ቅድም ቀዳድም ከም ኣብነት ዝመጽእ ኣብ ልዕሊ እዚ ሎሚ ዕለት ዓለም ለኻዊ ዛዕባ ኮይኑ ወጺኡ ዘሎ ትካል ዝበጽሕ ዝነበረን ዘሎን ህቦብላ እዩ። መሰረት ሓድሽ ኮነ ሕውየት ስራሕቶምን ወፍርታቶምን ዝልክዕ፣ ዝምዝን፣ ለኪዑን መዚኑን ዝቐጽዕ፣ ዝሽልም ኣካል ኣሎ ዝብል ወድዓዊ ሓቂ ኣብ ቦትኡ እንተሎ፣ ንመስራቲት እቲ ትካል ዝኾነት መሰረት ሓድሽ ንተወፋይነታን ንጽልዋኣን ውጽኢትን ትካላን ለኪዑን መዚኑን ናይዚ ዓመት እዚ ተሸላሚት ክትኮን ዝሓረየ ትካል ከም ዝተረኸበ ካብ ሃገረ ጀርመን ዝተሰምዐ ዜና ኣቃሊሑ ኣሎ። መሰረት ሓድሽ ናይዚ ዓመት ዓለም ለኻዊ መድረኽ ሽልማት ብሪመን ሶሊዳሪቲ ኣዋርድ ተሸላሚት ኮይና ኣብ ዝተሰምዐሉ እዋን፣ እቲ ጉዳይ ጉዳይ ምሽላም ሓንቲ መሰረት ዘይኮነስ፣ ጉዳይ ተሓታትነት ጾታዊ መጥቃዕቲ ምዃኑ ዝተረድኡ ወገናት ብተሓጓስ የጸንብልዎ ከም ዘለዉ ተዓዚብና። እቲ ጉዳይ እታ ብማእሰርትን ብፍርድን ብኸሴታን ብመጥቃዕትን ሕዚ ኣብ መድረኽ ዓለም ደሚቓ መሰረት ዘይኮነስ፣ ጽንተታዊ ኲናት ንዝሓለፈ ህዝቢ ትግራይ ዘለዎ ትርጉም ዓብዪ ምዃኑ ንብዙሓት ትርጉም ዝህብ ሽልማት ኮይኑ ኣሎ። ብፍላይ ነተን ተጋሩ ብምዃነን ጥራይ ዝተገፍዓን ደም ዝነብዓን ኣብ ደቂ ኣንስትዮ ግዳያት ጾታዊ መጥቃዕቲ ኣጀንደአንን ቁስለንን ኣብ ኣደባባይ ዓለም ወጺኡ ክውግዐሉ ምኽኣሉ ብሓጎስ ዝጥምትኦ ዜና እዩ እዩ ዝብሉ እውን ተረኺቦም ኣለዉ። ንሽልማት መሰረት ሓድሽ ኣመልኪታ ቃላ ዝሃበት ናይ ክብሪ ጋሻ፣ እዚ ንመበል 19 ግዜ ዝካየድ ኣብ ዘሎ መድረኽ ሽልማት ዝተረኸበት ዶክተር ሞኒካ ሃሱር፣ እዚ ሽልማት እዚ ንመሰረት እንትወሃብ ዓለም ንግዳያት ጾታዊ መጥቃዕቲ ትኹረት ክትገብር፣ ህዝቢ ዓለም ጾታዊ መጥቃዕቲ ከም መሳርሒ ኲናት ምጥቃም ክኹንንን ንተወፋይነትን ትግሃትን ከም መሰረት ዝበሉ ወገናት ድማ ኣብ ጎንኹም ኣለና ንምባል እዩ ክትብል ምግላጻ ኣብ ድሕረ ገጹ እቲ ትካል ዝወጸ ሓበሬታ ኣመላኺቱ ኣሎ። እቲ ናይ ሽልማት መድረኽ ሎሚ ዕለት ኣብ ከተማ ብሪመን ጀርመን ይሳለጥ ዘሎ እንትኸውን፣ ቅድም ኢሉ ብ1988 ኔልሰን ማንዴላ ናይ ሽልማት ተዓዋቲ ምንባሩ ይዝከር። እዚ ዜና ሽልማት እዚ ንጾታዊ መጥቃዕቲ ሓዊስካ ብጥሙር ሓይልታት ኢትዮጵያን ኤርትራን ኣምሓራን ንዝተፈጸሙ ከበድቲ ገበናት ሸፋፊኖም ክሓልፉ ንዝደልዩ፣ ተሓታትነት ከይረጋገጽ ቀትርን ለይትን ንዝሰርሑ፣ ብምኽንያት ጽምዶ ምድማር ወይ ይኹን ካልእ ኣብ እግሪ ኣጽነቶም ንዝተንበርከኹ፣ ብሓፈሻ እዋን ምስ ሓለፈ ገበን ኲናት ሕልፍ ኢሉ ዝተርፍ ንዝመስሎም ወገናት ዘይጥዑም ዜና ምዃኑ ዝፍለጥ እዩ። ካብዚ ዛዕባ እዚ ከይወጻና፣ ትካል ገባር ሰናይ ሕውየት ብትኽክል እንታይ እዩ ኣሕውዩ፣ እንታይ ዓይነት ክፍተት እዩ ዓጽዩ፣ ግዳያት ደቂ ኣንስትዮ ኸ እንታይ ይብላ ዝብል ቲቢኤስ ቅድም ክብል ምስ መሰረት ሓድሽ ኣብ ዘካየዶ ቃለ ምልልስ ብውስኑ ክነስምዐኩም። ሓደ ኣነ ክንድኡ ሰርቫይቭ ልገብር ኣይመስለኒ ነይሩ። ብጣዕሚ ከቢድ እዩ እኮ። ናይ ሓንቲ ሓፍትኻ ወይ ናይ ሓንቲ ኣደኻ ስቓይ ምስማዕ ብጣዕሚ ከቢድ እዩ። ሶ ክልተ ሰለስተ ዓመት ከምኡ ተደጋጋሚ ታሪኻት፣ ተደጋጋሚ ቁስሊ፣ ተደጋጋሚ በደል ሰሚዐስ ሰርቫይቭ ክገብር እየ፣ ክጸንሕ እየ ንባዕለይ ዝብል ሓሳብ ኣይነበረንን። ብጣዕሚ ከቢድ ይጎድኣካ እዩ። ሕድሕድ ታሪኽ ይጎድኣካ እዩ እና ቶሎ ከቋርጽ እዩ ዝመስለኒ ነይሩ። ኣትሊስት ሓደ 10 20 ደቂ ኣንስትዮ ተሓጊዝኻ፣ ዳሕና ክኾና ተገይርካ መንገዲ ተመቻችኻስ ዝብል ነይሩ። ግን እንታይ ፑሽ ላገበረኒ መፂኡ፣ እቲ ጉድኣታት ስቲል ይቕፅል፣ እቲ ድምፂ ይዕፈን ኮይኑ። እሳተን ለ ከውግዓ ልኽእል ኣይኮናይ፣ ኤንቫይሮንመንትና ለ ክውጋዕ ልፈቅድ ኣይኮነይ፣ ናቲ ፖለቲካ ስርዓትና ለ ክውጋዕ ልፈቅድ ኣይኮነይ። ሶ ጉድኣትና ላተሸፈነ ይመፅእ ነይሩ። ድሓር ኣብዚኣ ለለ ታይ እኒኣትኒ ኣነ እታ ንኣርት ዝተጓዓዝክዋ መንገዲ እኒኣ። ኣብ ኣርት ዙርያ ላሃለኹ ልፈልጠኒ ብጣዕሚ ብዙሕ ሰብ እኒኦ ብደረጃ ዓለም። ሶ ልምንጋር ብጣዕሚ ክሎዝ እየ። እቲ ልበፅሕ ኣሎ ግፍዒ፣ እቲ ልበፅሕ ኣሎ በደል ልምንጋር፣ ልህዝቢ ዓለም ልምብፃሕ ቀረባ እየ። ሶ እቲ ናይ ኣርት ህይወት ክጠቕመኒ እዩ ብልብል ድምፂ ልክኾን፣ ኣትሊስት ድምፂ ክኾን እኒአኒ፣ ከቃልዖ ክኽእል እኒአኒ፣ ክቃለሶ ክኽእል እኒአኒ ኢሉ ካሊእ መዳፍኢ ንቕድሚት ልክትኸዲ ካሊእ መንገዲ ኮይኑ ማለት እዩ። ሚኒስተር መጓዓዝያን ሎጂስቲክን ኢትዮጵያ ኣብዚ ሕዚ እዋን ብቤንዚን ዝሰርሓ ተሽከርከርቲ ናብ ሓይሊ ኤሌክትሪክ ክቕየራ ምዃነን ኣፍሊጡ። እዚ ዘፍለጠ እቲ ትካል ኣብ ዝሃቦ እዋናዊ መግለፂ እንትኸውን፣ ብቤንዚን ዝሰርሓ ተሽከርከርቲ ናብ ሓይሊ ኤሌክትሪክ ንምቕያር መምርሒታት ይዳሎ ከም ዘሎ ሓቢሩ ኣሎ። ደረጃ ዓለም ተፈታዊነት ብኤሌክትሪክ ዝሰርሓ ተሽከርከርቲ እናወሰኸ ኣብ ዝኸደሉ ዘሎ እዋን፣ ኢትዮጵያ ልዕሊ 100,000 ተሽከርከርቲ ናብ ዕዳጋ ክተእቱ ከም ዝኸኣለት ሓቢሩ። ኣብ ዝቕጽሉ 10 ዓመታት ካብተን ናብ ሃገር ዝኣትዋ ተሽከርከርቲ 95 ሚእታዊት ብኤሌክትሪክ ዝሰርሓ ክኾና ጻዕርታት ይግበር ከም ዘሎ እውን እቲ ትካል ኣፍሊጡ ኣሎ። ተወሳኺ መንግስቲ ምህርቲ ኤሌክትሪክ ተሽከርከርቲ ንምቅልጣፍ፣ ወጻእታት ነዳዲ ንምንካይ ኣብ ዝቕጽሉ 10 ዓመታት ልዕሊ 500,000 ብኤሌክትሪክ ይሰርሓ ተሽከርከርቲ ናብ ኣገልግሎት ንምእታው ዓብዪ ጻዕሪ ይገብር ከም ዘሎ ተገሊጹ ኣሎ። ንነባር ግዕዙይ ምሕደራ ኔፓል ኣፍሪሱ ስልጣን ዝተቖጻጸረ ሓድሽ ግዝያዊ መንግስቲ ኔፓል፣ ኣብ መፈለምታ ናይዚ ወርሒ ኣብ ልዕሊ እቲ ካብ ስልጣኑ ዝተኣለየ ቀዳማይ ሚኒስተር ኬፒ ሻርማን ኦሊን ኣርባዕተ ነባራት ላዕለዎት ሰበ ስልጣን እገዳ መገሻ ከም ዘውፀአ ሚኒስተር ውሽጣዊ ጉዳያት እታ ሃገር ገሊጹ። ብዘይካ እቲ ነበር ቀዳማይ ሚኒስተር፣ ኣብ ልዕሊ ሚኒስተር ውሽጣዊ ጉዳያት ራሜሽ ላካክ፣ ሓላፊ ትካል ጸጥታ ክፍሊ ሃገራዊ ምርመራ ሁታራጃ ቶፓ፣ ምስ ካልኦት ክልተ ላዕለዎት ሰብ መዚ እገዳ መገሻ ከም ዘንበረ ብህዝባዊ ናዕቢ ዝተወለደ ግዝያዊ ምምሕዳር ኔፓል ገሊጹ። ኣብ ሃገረ ኔፓል ብሰንኪ ሓጺር እገዳ ማሕበራዊ መራኸብታት፣ ብግዕዝይና መራሕትን ኢፍትሓዊ ክፍፍል ሃፍትን ምኽንያት 8 መስከረም ዝተጀመረ ናዕቢ ኣብ ሓጺር መዓልታት መራሕቲ እታ ሃገር ካብ ስልጣኖም ክባረሩ ምግባሮም ይዝከር። ብግዕዝይና መራሕቶምን በደል ህዝቦምን ዝተቖጥዑ መናእሰያት ኔፓል እምቢትኦም ናብ ሃገራዊ ቁጥዐ ተሰጋጊሩ መሪሕነት ናብ ምቕያር ምብቅዑ ገዚፍ ዛዕባ ኮይኑ ቀንዩ ኣሎ። እዚ ናዕቢን ዘመዝገቦ ለውጥን ብውሕዱ 73 ሰባት ከም ዝሞቱን ብርክት ዝበሉ ከም ዝቖሰሉን ዝፍለጥ ኮይኑ፣ ኣብያተ ጽሕፈት ባይቶን መንግስትን እታ ሃገር ዘዕነወ፣ መራሕቲ ፈቖዶ ጎደና ዘጋፍዐን ኣብ መወዳእታ እቲ ቀዳማይ ሚኒስተር ካብ ስልጣኑ ዝኣለየን ነይሩ። ቅድም ኢሉ ቲቢኤስ ቲቪ ኣብ ዙርያ እምቢታ መናእሰይ ኔፓል ኣድሂቡ ዝሰርሖ ትንታነ ይቕጽል። ህዝቢ ሓያል እዩ፣ ህዝቢ ዓቃል እዩ፣ ህዝቢ ኩሉ ናይ ምግባር ዓቕሚ፣ ኩሉ ናይ ምቕያር ናህሪ፣ ኩሉ ናይ ምዕራይን እንግድዓ ዝተዓደለ ናይ ማሕበረሰብ እኩብ ጉልበት እዩ። ብዝኾነ ይኹን ኣጋጣሚ ናብ ስልጣን ዝመፁ ኣካላት ጠለብ ህዝቦም ከማልኡን ሕቶ ሓፋሽ ክምልሱን እንተዘይክኢሎም ግዳይ እዚ ከምዚ ዝበለ ሓይሊ ከም ዝኾኑ ዓለም ብተደጋጋሚ ዘርኣየትና ሓቂ ዋላ እንተኾነ ክሳብ ዘለኻ እንካይ ጣዕምካ ዝበሉ ይመስሉ። ኣብ ዝተፈላለዩ ክፋል ዓለም ሕዚ እውን መለኽቲ ኣብ ዝባን ህዝቢ ቸቸን ትብሉ ይረኣዩ። ኣነ እየ ዝፈልጠልካ ካብ ዝብል ዕቡይ ኣረኣእያ፣ ካባይን ካብ መሪሕነተይን ወፃኢ ካልእ ህይወት ኣይብልካን ካብ ዝብል መላኺ ፍልስፍና፣ ኣነ ከም ድላየይ እንተገበርኩ ዝመፀኒ ኣይብለይን ካብ ዝብል ዝዓወረ መሪሕነታዊ ጥበብ ተበጊሶም ህዝቢ ኣብ ተደጋጋሚ ሓሳረ መከራ ዘእትዉ መራሕቲ ብዙሓት እዮም። ካብ ከምዚ ዝበለ ስኑዕ ኣካይዳ ተበጊሶም ዘዝተወለደ ፍጡር ግዳይ ዓረር ክኸውን ዝገብሩ ስሞም ደጋጊምካ ክለዓል ዘሰክፉ መራሕቲ እልፊ እዮም። ዕድላት ኢዶምን ጸጋታት ዘመኖምን ኣሕሊፎም ዝሃቡ ድሙቕ ዘበን ገድሎም ብኺሳራ ዝዛዘሙ መራሕቲ ካብ ውሽጢ ቤትና ክሳብ ጫፋት ዓለምና ቆጺርካ ዝውድኡ ኣይኮኑን። እዚ ጥራሕ እንተይኮነስ ሃፍቲ ዓድን ጸጋታት ህዝብን ንውልቃውን ጉጅላውን ረብሓ ከውዕሉ መሳልል ሰማይ ዝሰርሑ ክመስሉ ከም ቁርዲድ ኣብ ዝባን ሓፋሽ ተጣቢቖም ዝነብሩ መለኽቲ ቤቱ ይቑጸሮም ተባሂሎም ዝሕለፉ ኣይኮኑን። ወንበር ስልጣኖም ፍልፍል እንጀረኦም ክኸውንን ኣብ ዝገበርዎ ጻዕሪ ዓዶም ኣብ ዘንተ ዕለታዊ ጸገም ዘእትዉ መራሕቲ ብፍላይ ኣብ ሳልሳይ ዓለም ሃገራት ሽሕን ሚእትን እቶም በዚ ከምዚ ዝበለ ምኽንያት ህዝቢ እንትብደል መሪርዎ ድማ ኣንጻር በደልቱ ብረት እንተልዕል ዝረኣናዮም ናይ ታሪኽ ምዕራፋት ብዙሓት እዮም። ዲሞክራሲ ወሊድናን ኣዕቢናያን ኢና ዝብሉ ምዕራባውያን መረጻ ብዝበሃል ስርዓት ኣወሃህባ ህዝባዊ ስልጣን ኣቢሎም መራሕቲ ኣብ ዘበን ስልጣኖም ካብ ድሌትን ባህግን ህዝቢ ወንዘር ከይብሉ ንምግባር እንትከራኸሩ ይረአ። ኣብ ገገሊኡ እውን ኣብነት ኣሜሪካ ናብ ጫፍ መሪሕነታዊ ስልጣን ዝመፁ ኣካላት ብዓመታት ዝተገደበ ናይ ስልጣን ፃንሒት ጥራሕ ክህልዎም ብምግባር ወንበር ከይጥዕሞም ህዝቢ ከየጋፍዑ ብዘይካይ ካሊእ መራሒ ኣይብልኩምን ንዝብል ናይ ዓያሹ ስምዒት ከየሕድሩ ብኻሊእ ቋንቋ ድማ ዓዶም ንዓኣቶም ጥራሕ ወሊዳ ከም ዘይመኸነት ከርእዩ ስልጣኖም ኣብ ዝተገደበ ዓመት ጥራሕ ክዛዘም ብምግባር ዲሞክራሲ ይለማመዱን ኣስናን ምልኪ ይሰብሩን። ከምዚ ዝበለ ዕድል ዘይገጠማ ሃገረ ኔፓል ህዝባ ንመራሕቱ ብገደል ኣግዳላት እንትድርቢ ተራእዩ ኣሎ። ህዝቢ ኣብ ጎደናታት ወፂኡ ንመራሕቲ ሓሊኹ እንተውድቖም እንትፍን ትብለሎም ዝተረኣየሉ ፍሉይ ኣጋጣሚ ናይዚ ቅንያት እቲ ዝለዓለ ኣጀንዳ ዓለምና ኮይኑ ኣብ ነፍሲ ወከፍ ቤት መለኽቲ ክፉእ ኣብነት ኮይኑ ክቐርብ ተራእዩ ኣሎ። ግፍዕን መከራን ስርቅን ግዕዝይናን ኣብ ክሳዶም በፂሑ ዒቕ ዒቕ ዘበሎም ደቂ ኔፓል ትርጉም ዘለዎን ቤተ መንግስቲ ዘንኳሕኩሕን እምቢታ ፈጢሮም ኣንጻር እቲ ክነብሩ ዕንቅፋት ዝኾኖም ሓይሊ ተንቀሳቒሶም። በዚ ምንቅስቓስ ምኽንያት ድማ ፕሬዚዳንት እታ ሃገር ካብ ስልጣኑ ንክወርድ ነዊሕ ተጓዒዞም። ዝጀመርዎ ክፍጽሙ ተጊሆም። ዝጀመርዎ ህዝባዊ ተቃውሞ ምላሽ መንግስቲ ፍሉጥ እዩ ነይሩ። መለኽትን ሰረቕትን ህዝባዊ ስልጣን ንውልቃዊ ረብሓ ከውዕሉ ነብሶም ብፈንጂ ሓጺሮም ዝነብሩ በላዕቲ ዕድል ዜጋታት ዝኾኑ መራሕቲ ከም ዝገበርዎ ኩሉ መንግስቲ እዛ ሃገር እውን ነዚ ፍትሓዊ ናይ ረብሓን ፍትሕን ሕቶ ሒዙ ዝተበገሰ ህዝባዊ እምቢታ ምላሹ ምዕጻው ፌስቡክን ካልኦት ማሕበራዊ ሚድያታትን እዩ ዝኾነ። ኣብ ኔፓል ጥራሕ ዘይኮነ ኣብ ዓድና እውን ሓዊሱ እዞም ቅድሚ 20-30 ዓመታት ናብ ስልጣን ዝመጹ ሓይልታት ሕዚ ዘሎ ህዝባዊ ንቕሓትን ቴክኖሎጂን ዝወለዶ መቃለሲ ስልትታትን ብኣግባቡ ዝተረድኦ ኣይመስሉን። እቲ ወለዶ ብገዛእ ባዕሉ ካብቲ ቅድም ኢሉ ዝነበረ ወለዶ ብመሰረቱ ዝተፈለየ ኣመለኻኽታን ዓቕምን ከም ዘለዎ ዝተረድኦ ኣይኮኑን። እዚ መሪሕነት እዚ ወለዶ ሎሚ እምቢ ናይ ምባል ዓቕሚ፣ ናይ ምሕታት ዘይተገደበ ናህርን ንነብሱ ዝሃቦ ግምትን ዓይንኻ ዓምት እሞ ከዐሽወካ ክትብሎ ዘይገብር ካሊእ ዓይነት ወለዶ ከም ዝኾነ ንምርዳእ ግድን ክትትኩሰሉ ኣይምተገብአን። ሓንቲ ፌስቡክ እተባርዓ ዓዲ፣ ሓንቲ ቲክቶክ እትቕይራ ፖለቲካ ኣብ ዘለሉ እዋን ነገራት ብልሙድ መንገዲ ንምእላይ ዝፍተን ፈተነ ኣብ ሊብያ ኮነ ኣብ ቱኒዝያ፣ ኣብ ዓረብ ኮነ ኣብ ሶማልያ ለውጢ ከምጽእ ኣይተረኣየን። በዚ ምኽንያት ድማ ፌስቡክ ዓጽዩ ህዝቢ ኔፓል ሱኽ ንምባል ዝፈተነ መንግስቲ እታ ሃገር ዝሓሰቦ ከይሰመረሉ ተሪፉ። እቲ እምቢታ ናብ ዝተባርዐ ካሊእ ምዕራፍ ተቃውሞ እዩ እንትሰጋገር ዝተረኣየ። ዜጋታት እታ ሃገር ቤት ጽሕፈት ፓርላማ ብሓዊ ሙሉእ ብሙሉእ ንኸባራዕ ኣብ ልዕሊ ምግባሮም ኣብታ ሃገር ተደፊኑ ዝነበረ ቁዘማን ምድናን ርእስን ሙሉእ ብሙሉእ ናብ ደንበ ተቃውሞ ኣትዩ መራሕቲ ብካሌቶኦም ሒዙ ናብ ገደል ዝድርቢ መንፈስ ክፈጥር ምኽንያት ኮይኑ። በዚ ድፍኢት እዚ ቀዳማይ ሚኒስተር ኔፓል ሻርማ ኦሊ ካብ ስልጣኑ ዝተኣለየ እንትኾን ኣብ ልዕሊ ካልኦት ፖለቲከኛታት እታ ሃገር ድማ ናይ ወረዱ ሰፋሕቲ ተቃውሞታት ምቕጻሎም ተሰሚዑ ኣሎ። ናይዚ ሓደ ኣካል ዜጋታት እታ ሃገር ናይ ኔፓል ፋይናንስ ሚኒስተር ንዝነበረ ቢሽኑ ፓውደል ኣብ ቁጽጽሮም ንምውዓል ስሩዕ ወፍሪ እንተካይዱ ተራእዮም ኣለዉ። ከም ውጽኢት እቲ ወፍሪ ድማ ካብ ህዝቢ ዝኽወል ዋላ ሓደ ነገር ክህሉ ብዘይምኽኣሉ እቲ ነበር በዓል ስልጣን ኣብ ጎደናታት ካትማንዱ ከም ኣብ ቤት እንዳማቱ ዝተረኸበ ሰራቒ በሎ በሎ እንትበሃል ተራእዩ ኣሎ። ብህዝቢ ኣብ መንገዲ እንትንገላታዕ ዘርኢ ቪድዮ ተፈንዩ ኣብ ዓለም መዘራረቢ ኮይኑ ምህላዉ እውን ኩሉ ዕድል ኢንተርኔት ዘለዎ ሰብ ዝተዓዘቦ ሓቂ እዩ። ሕዚ ነባል ቀጻሊ ዕጻን ናይዞም ዝህብ እምቢታን መወዳእታን እንታይ ክኸውን ከም ዝኽእል ንብዙሓት ዘዘራርብ ኮይኑ ኣሎ። ኣብ ዝባን ዝተዳዕነነ በሊዑ ዘይጸግብ፣ ገዚኡ ዘይምነዎ፣ ሰሪቑ ይኣኽለኒ ዘይብል መሪሕነት ካብ ዝባን ምውጋድ ሓደ ጉዳይ ኮይኑ፣ ብድሕሪኡ እንታይ ኢኻ ክትገብር ዝብል ድማ ካሊእ ዓብዪ ጉዳይ እዩ። ብዙሓት ወየንታት መለኽቲ ምስ ኣወገዱ፣ ባዕሎም ናብ መለኽነት ዝቕየሩሉ ዕድል ከም ሓደ ዘይጽቡቕ ኣብነት ዝለዓል እንትኸውን፣ እዚ ኣብ ዛንታ ኔፓላውያን ከመይ ይሰኣል ዝብል ግዜ ዝፈርዶ ጉዳይ እዩ። በዚ ኣብ ኔፓል ኣጋጢሙ ዘሎ ወፍሪ እምቢታ ኣንጻር መለኽቲ ቀዳማይ ሚኒስተር እታ ሃገር ካብ ስልጣን ምውራዱ ሓደ ነገር ኮይኑ፣ እቲ እምቢታ ኣብታ ሃገር ዝጸንሐ ሰፊሕ ናይ ዘይምርዋይ ጸገም ዘርኢ ምዃኑ ተንተንቲ የልዕልዎም ካብ ዘለዉ ዓበይቲ ኣጀንዳታት ሓደ እዩ። ሓደ ህዝቢ በብእዋኑ ዘልዕሎም ዓፊንካ ከተሕልፎም ዝደለኻዮም ጉዳያት ተጠራቒሞምን ተዋህሊሎምን ሙሉእ ኣካልካ ዝውሕጥ ዝጋረረ ቃላይ እምቢታ ክወልድ ከም ዝኽእል ኔፓልን ኣብ ኣግዳል ዝድርበዩ ዘለዉ መራሕታን እኹላት ኣብነታት እዮም። ድሮ እኳ እዚ ጉዳይ ገዛኢ ኣጀንዳ ቤት ምኽሪ ጸጥታ ውድብ ሕቡራት ሃገራት ናብ ምዃን ዝበቕዐ ኮይኑ፣ ኣብታ ሃገር ዘጋጠመ ሞትን ስቕያትን ዜጋታት ክጻረ ህጹጽ መምርሒ ምውራዱ ተጸብጺቡ ኣሎ። ዛጊድ ብዘሎ ተቃውሞን ነቲ ተቃውሞ ንምብርዓን ዝግበር ዘሎ ብዕጡቓት ዝተሓገዘ ምንቅስቃስ ምኽንያት ክሳብ እዚ ሰዓተ ዜናና ዝሰናደሉ እዋን 34 ሰልፈኛታትን ሰለስተ ኣባላት ፖሊስ እታ ሃገርን ከም ዝተቐተሉ ንምፍላጥ ተኻኢሉ ኣሎ። ብተወሳኺ ድማ ልዕሊ 1600 ሰባት ኣብዚ ጎነጽ እዚ ኣካላዊ መጉዳእቲ ከም ዝበጽሖም ጸብጻባት የመላኽቱ። ተዓጽዩ ዝነበረ ናይ ማሕበራዊ ሚድያ እግድ ምልዓሉ እቲ ቀዳማይ ሚኒስተር ካብ ስልጣን ምውራዱን ኣካል ምዕባለ ተቃውሞ ኔፓል እንትኸውን፣ ሰራዊት እታ ሃገር ጎነጽ ኔፓል ንምህዳእ ናብ ዋና ከተማ እታ ሃገር ከም ዝዘመተ ተፈሊጡ ኣሎ። ኔፓላውያን መሪርዎም ወዲኦም ጠሪሶም መራሕትና ውረዱ ምባል ካብ ዝጀመረሉ እዋን ጀሚሩ፣ መንግስቲ እታ ሃገር መንግስትነቱ ንምሕላው ምስ ህዝቢ ገጢሙ ኣብ ምንቅስቃስ ምህላው ዝጽብጸብ ዘሎ ሓቂ እንትኸውን፣ ዛጊድ ዝተቓጸሉ ህንጻታት ቤተ መንግስትን ፓርላማን እታ ሃገር ሓዊስካ በብገደሉ ዝንጥልጠሉ ዘለዉ መራሕቲ ቁጥዐ ህዝቢ ኔፓል ኣብ ከመይ ዝበለ ብርኪ ከም ዝበጽሐ ዘመላኽት ኮይኑ ኣሎ። ዘተን ምርድዳእን ጽፈት ዲሲፕሊን መሪሕነትን ጭውነትን ህዝባዊ ኣገልጋላይነትን ኣብ ዝኾነ እዋን ቦታን ህዝባዊ ስልጣን ዝተረከበ ሓይሊ ክውንኖም ዝግብኡ ውሕስና መንግስትነትን ምርግጋእ ህዝብን ዘረጋግጹ እዮም። እንተኾነ ስልጣን ከም መንበሪ ገይሩ ዝወሰደ ሓይሊ እዞም ስነ ሓሳባት እዚኦም ኣዕርዮም ዘሕርቅዎ ይኾኑ እሞ፣ ዛንታ ውርደት ሃይለ ስላሰን ደርግን ከም ጋብን ኩታን እንትውንዘፍዎም ይረአ። ስልጣን ወይ ሞት ዝበለ ህልኸኛ መሪሕነት፣ ዛንታ ውድቀት ሳዳም ሑሴንን መሓመድ ጋዳፍን ናብ ኣፋፌት ገዝኡ እናተጸግዐ እግሩ ዘርጊሑ ዝሰረቖ ገንዘብ ህዝቢ ይበልዕ። እዚ ሕማቕ መዝገብ ፖለቲካ ታሪኽ ህዝቢ ኣብ መላእ ዓለም ንዘለዉ መለኽቲ ልዕሊ መጠን እኹል መልእኽቲ ዘመሓላልፍ ዛንታ ኮይኑ ኣሎ። እንተኾነ ቲቢኤስ ንዛንታ ነፓል ኩሎም ኣንጻር መለኽቲ ዝቃለሱ ህዝብታት ዓለምን ብሓደ ጽቡቕ ኣበሃህላ መዛዘሚ እንተገበረሉ እቲ ታሪኽ ሙሉእነት ይህልዎ። መንገዲ ናጽነት እንትዕጾ መንገዲ ዓመጽ ይኽፈት። ዕጡቓት ግብረ ራዕዲ ጉጅለ ኣልሸባብ ኣብ ሶማልያ ብውድብ ሕቡራት ሃገራት ዝተኻረየት ሄሊኮፕተር ድሕሪ ምዕላባ ከም ዝሓዝዋ ተገሊጹ። እታ ሄሊኮፕተር ብሰንኪ ቴክኒካዊ ጸገም ኣብ ዞባ ማእኸል ጋልጉዱድ ኣብ ዝርከብ ቦታ ምስ ዓረፈት ኣባላት ግብረ ራዕዲ ካብ ዝቆጻጸርዎ ከባቢ ሂንድሬ ዝመጹ ዕጡቓት ኣብ ትሕቲ ቁጽጽር ኣውዒሎምዎ ዝብል ጸብጻብ ወጺኡ ኣሎ። እቶም ዕጡቓት ንሰራሕተኛታትን ኣብ ውሽጢ ዝነበረ ጽዕነት ተቖጻጺሮምዎ ከም ዘለዉ ተሓቢሩ። ቁጽሪ ምዝገባ እታ ሄሊኮፕተርን በዝሒ ኣብታ ሄሊኮፕተር ዝነበሩ ሰባትን ከምኡ እውን ሒዛቶ ዝነበረት ዓይነት ጽዕነትን ክሳብ ሕዚ ኣይተፈለጠን ተባሂሉ። ኣብ ወርሒ ጥሪ 2024 ብሕቡራት ሃገራት ዝተኻረየት ነፋሪት ብግምት ኣብ ተመሳሳሊ ከባቢ ምስታ ሄሊኮፕተር ከቢድ ምዕላብ ከም ዝገበረት ንምፍላጥ ተኻኢሉ ኣሎ። ኣብ መወዳእታ፣ ቲቢኤስ ቲቪ ስሩዕ ፈነወ ካብ ዝጀመረሉ እዋን ፈሊሙ በብወርሑ ፍሉይ ናይ ትኹረት ኣንፈት እናነጸረ ዜናን መደባትን ቀሪጹ ኣብ ምፍናው ምጽንሑ ይዝከር። እዚ ሒዝናዮ ዘለና ዓመት ድማ መሰረታዊ ሕቶታት ህዝብና ዝፍትሐሉ፣ ብሄራዊ ህላወ ዓድና ዝረጋገጸሉ፣ መንገዲ ሕውየትን ዳግመ ህንጸትን ዝጅመረሉ ክኸውን፣ ልዕሊ ኩሉ ድማ ስግኣት ሰላም ዝቕንጠጠሉ ክኸውንን ዓቕምታት እታ ብሄር ዝውድብ ዓቕሚ ምትኻል የድሊ ኢልና ንኣምን። ነዚ ድማ ብሄራዊ ስምረት የድሊ። በዚ መሰረት እዚ ዓመት ዓመተ ብሄራዊ ስምረት ብዝብል ስያመ ዕለታዊ ኣብ ሰዓተ ዜናን መልእኽትናን ነሕልፍ ኣለና። ንሎሚ እንሆ። ሕዚ ኣብ ትግራይ ዓቕሚ ዝተበታተነ እዩ። ይትረፍ ዶ ናይ ኢኮኖሚ ናይ ሰብኣዊ ኩነታት ክትዝቲ የለን። ባዕሉ ንባዕሉ ኣብ ዘይከባበረሉ ዘይደማመፀሉ ምዕራፍ ኢና ዘለና። ስለዚ እዚ ሓደ ሮድማፕ ክኸውን ይኽእል እዩ። ኢኮኖሚ ከመይ ኢና ክንሓዊ ንኽእል? 1 ሚልዮን ህዝቢ ንሓምሻይ ክረምቲ ኣብ ቸንዳ ኣብ ዝነብረሉ፣ ንሕና ግን ጣጣና ኣብ ካሊእ ኢና። ከምዚ ዝመሰለ ገዚፍ ጦርነት ዝነበረን ዓድታት በቲ ሕዚ ንሕና በፂሕናዮ ዝኔና ምዕራፍ ናይ ሪከቨሪ ስራሕቲ፣ ናይ ሪኮንስትራክሽን ስራሕቲ፣ ናይ ሪሃቢሊቴሽን ስራሕቲ ዝስርሐሉ ግዜ ነይሩ። እዚ ብፍላይ ድማ ዘመን ቴክኖሎጂ ስለ ዝኾነ ናይ ብዙሓት ዓድታት ናይ ጀርመን ክኾን ይኽእል፣ ናይ ኮርያውያን ክኾን ይኽእል፣ ኩሉ ክንሪኦ ከለና ኣብኡ ነይሩ። ንሕና ግን ኣብኡ የለና። ምናልባት እዚ ፎረም እዚ ስው ኢሉ መበል ሓምሻይ ወይ መበል ሻድሻይ ጥራሕ እናቆፀረ ዝኸይድ ፕሮሰስ እናቆፀረ ከይኸይድ፣ ናብ ጭቡጥ ነገር ዓቕሚ ኣኪቡ፣ ሓሳብ ኣኪቡ፣ ሪሶርስ ኣኪቡ ናይ ትግራይ ዘለዉ ፀገማት ድማ ብቅደም ሰዓብ መንግስቲ እውን ከም መማረፂ ሓሳብ እናቕረበ ካብ ብዙሕ ምዝራብ፣ ካብ ብዙሕ መድረኽ፣ ካብ ብዙሕ ፕሮሰስ ዝተወሰነ ስራሕቲ ዝሰርሐሉ ክኸውን ኢለ ይምነ። ንምንታይ ጠቕላላ ናይ ትግራይ ሕውየት ናይ ጀኖሳይድ ኮሚሽን ናይ ትግራይ እውን ኣለዉ ሪኤ ኣለኹ ሰባት ኣብዚ ናይ መጀመርያ ምዕራፍ 160 ቢልዮን እዩ ዲማንድ ዝገብር። እስካብ ሕዚ ምንም ዝተረኸበ ነገር የለን። ስለዚ ናይ ውሽጥና ዝኒሄ ነገር ብሓሳብ ናብ ሓደ እንተዘይመፂና ነናይ ውልቅና ዝኒሄ ኢንተረስት ናይ ውልቅና ኣጀንዳ ጌርና ኣብ ናይ ህዝቢ ትግራይ ናይ ሓባር ስራሕ እንተዘይሰሪሕና ትግራይ ክሓወ ይኽእል። እንዲያም ብዝገደደ እናተበታተነ ዝኸይድ እዩ። ስለዚ መጀመርያ ዘውዚ እኒሄ ሓሰብ ካብ ዝኾነ ይኹን ኢኮኖሚ እንድሕር ኮይና ብኢኮኖሚ ጀሚርና ብኢኮኖሚ ክንውዳእ ኣለና። ፖለቲካዊ ጉዳይ እንድሕር ኮይና ብፖለቲካ ጀሚራ ብፖለቲካ ክትውዳእ ክትክእል ኣላ። ማሕበራዊ እንድሕር ኮይና ብማሕበራዊ ጀሚራ ብማሕበራዊ ክትውዳእ ክትክእል ኣላ። ኣባና ዘጋጥመና ዘሎ ግን ኢኮኖሚ ኢልካ ትኣቱ ብድሕሪኡ ገለ ዝሓውሰሉ ይርከብ። ስለዚ ኣብ ትግራይ ካብዚ ብኽነት እዚ ወፂና ሓሳብ ተኣኪብና ዓድና ከመይ ጌርና ንሃንፅ፣ ብኢኮኖሚ እንተዘይተለዊጥና ድማ ንሕና ድምፂ ክህልወና ይኽእል። ኣብ ትግራይ ሰብ ናብ ስደት ዝኸደሉ ዝተፈላለየ ሚድያ ሪኢኹም ኢኹም። ኣብ 2016 56 ሽሕ መንእሰይ ናብ ስደት ከይዱ። ኣብ ትግራይ መማረፂ ስለ ዘየለ እዩ ከይዱ። ኣብ ትግራይ ምዕሩይን ምቹው ባይታን ስለ ዘየለ እዩ ከይዱ። ኣቲ ሰላም በለኺ፣ ኣቲ ሰላም በለኺ፣ ክልተ ደቅኖ ነዋዲኺ፣ ውሉድን ዋላድን ነባሊዕኺ። ዓዲ ሓጎስ ነይሩ ዓዲ መርዓ፣ ዓዲ ዓበይቲ፣ ዓዲ መንእሰይ ነይሩ ዓዲ ቆልዓ፣ ዓዲ ተስታይ ነይሩ ዓዲ ኣጥዓ። ኣንታ እዚ ኩሉ ናበይ ኣሎ? እቲ ህዝብና ሰላም ይብል ኣሎ። ክቡራትን ክቡራንን ዜናታትና ክትከታተልዎ ዝጸናሕኩም ይመስል ነይሩ። ምስ ተረፉ ምድላዋት ቲቢኤስ ሓቢርኩምና ጽንሑ። ሰላም።